ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ እናተመነኹ፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚት ዝበልክዋ ቪድዮ ሒዘ መፂአ ኣለኹ። እዛ ቪድዮ እዚኣ መበገሲኣ እታ ሕቶ ካብ ኮመንት ዝተፃሕፈት ሕቶ ካብ ተኸታተልቲ ኮይና፣ ንሳ ከዓ እንታይ እያ ትብል ነይራ? ኣብ ዝኾነ ግዜ ብፕራይቬት ናምበር ብብዝሒ እንዳተደወለንስ ብኸመይ ደው ከብሎ ይኽእል ወይ ድማ ብኸመይ ክፈልጥ ይኽእል መን ዝብለለይ ከም ዘሎ እያ ነይራ። ስለዚ ኣብዛ ቪድዮ ክንርኢ ኢና ከመይ ጌርና ደው ከም ነብሎ። መን ከም ዝደወለልና ንኽንፈልጥ ክሳብ ኣብዚ ሎሚ ግዜ ተበፂሑ ዘሎ ቁሩብ ክብድ ይብል እዩ። እንተ ደኣ ማራ ኣሸጋሪ ተኾይኑ፣ ከም ውልቃዊ ሰብ ኮንካ ቁሩብ ክትረኽቦ ኣይትኽእልን፣ ዳርጋ ኣይትኽእልን ኢኻ ማለት እዩ። እንተ ደኣ በቶም ናይ ናትካ ፕሮቫይደር ማለት እዩ፣ ናይቶም ናትካ ሲም ካርድ ዝገዛእካሉ ወይ ትጥቀመሉ ዘለኻ ናይ ኔትወርክ ዋናታቱ ማለት እዩ፣ ብመገዶም ጌርካ ግን ይከኣል እዩ መን ምዃኑ፣ መን ይድውለልካ ከም ዘሎ ፕራይቬት ናምበር ክትፈልጥ። ከም ውልቃዊ ኮንካ ቅልጥፍ ኢልካ ክትረኽቦ ግን ኣሸጋሪ እዩ ማለት እዩ። ስለዚ እንታይ ኢኻ ክትገብር ዘለካ? ያ፣ እቲ ብፕራይቬት ዝድወለካ ዘሸግረካ ዘሎ፣ ነቲ ፕራይቬት ከም ዘይድወለካ ክትገብሮ ግን ትኽእል ኢኻ ሞባይልካ ማለት እዩ። ስለዚ ኣብዛ ቪድዮ ክንርኢ ኢና ከመይ ጌርና ንሱ ክንዓጽዎ ከም ንኽእል። መጀመርያ እንታይ ኢና ክንገብር? ኣብ ኣይፎን እዩ ሕጂ እዚ ዘርእዮ ዘለኹ፣ ብኣይፎን ስለ ዝተሓተትኩ ማለት እዩ። ወላ ብኣንድሮይድ እውን ይኸውን እዩ ማለት እዩ። ስለዚ እንታይ ኢና ክንገብር? ናብ ሰቲንግ ኢና ክንከይድ። እዛ ሰቲንግ ክንጥውቕ ኢና። ደሓር ከም ዝብል ምስ መጸና፣ እዘን ታሕቲ ስክሮል ጌርና ኣብዚኣ ፎን ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ምስ መጸና መሊስና ስክሮል ዳውን ጌርና እዚኣ ሳይለንስ ኣናውን ኮለርስ ትብል ዘላ ኦፍ ኮይና ኣላ ሕጂ፣ ኣብዚኣ ክንጥውቕ ኢና። ብድሕሪኡ እዚኣ ኦን ንገብራ ማለት እዩ። ካብ ሕጂ እንታይ ክትገብር? ዝኾነ ተደዊልና ክመጸና እዩ። እንተ ደኣ ብኣናውን ወይ ድማ ፕራይቬት ናምበር ተተደዊሉ ግን ኣየሸግረናን እዩ። ሳይለንት ክኸውን እዩ ከሎ ማለት እዩ። ጥራይ ንዓና ከምዚ ብቮይስ ሜይል ይመጸና መወዳእታ ማለት እዩ። ስለዚ ከምዚ ጌርና ክንከላኸሎ ንኽእል ኢና ማለት እዩ። እምበኣርከስ ናይ ሎሚ ቪድዮ እዚኣ እያ ነይራ። ሓጋዚት ኮይና ተረኺብኩማ ላይክ፣ ሼር ግበርዋ። ኣብ ቀጻሊ ከምዚ ንምክትታል ከዓ ሳብስክራይብ ክትገብሩ ይላበወኩም። ኣብ ካልእ ግዜ ብኻልእ ቪድዮ ክሳብ ንራኸብ፣ ቻው።